ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 12 ጥሪ 2026 ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ፈለማ ግን ኣገዳሲ ሓበሬታ ኣሎና። ማዕከናት ዜና ሃገርና ሎሚ ሰዓት 8 ምሸት ኣብ ህሉው ዓለማውን ዞባውን ምዕባለታት ከምኡውን ዘቤታዊ ጉዳያት ዘተኮረ ቃለ መሕትት ምስ ክቡር ፕረዚደንት ኢሳያስ ኣፈወርቂ ከካይዳ ምዃነን ንሕብር። ሚኒስትሪ ዜና ንምክትታልኩም ብኽብሪ እናዓደምኩ ብቐንዲ ኣርእስቲ ዜና ፍለም። ኣምባሳደር ዓሊ ኢብራሂም ንኣባላት ህግደፍ ኣብ ሃገረ ቀጠር ሰሚናር ኣካይዱ። ክፍሊ ባህልን ስፖርትን ዞባ ማእከል ተራኮም ንምዕዛዝ ይሰርሕ ከም ዘሎ ገሊጹ። ኣብ ንኡስ ዞባ ኣቑርደት ተራኮም ኣብ ትግባረ መደባት ልምዓት ንምዕዛዝ ይስራሕ ኣሎ። ብሪጣንያን ፈረንሳን ንኤውሮጳ ናብ ዓውደ ውግእ ክቕይርኦ ይህቅና ምህላወን ሃንጋሪ ወቒሳ። እስራኤል ኣብ ምብራቓዊ ክፋል ወሽመጥ ቃዛ ስርሒት ኣጋር ሰራዊት ከም እተበግስ ሓቢራ። መንግስቲ ኣውስትራልያ ብሰንኪ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። ዝርዝር ዜና። ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ብ10 ጥሪ ኣብ ከተማ ዶውሓ ንኣባላት ውዳበ ህግደፍ ሰሚናር ኣካይዱ። እቲ ኣብ ባህላዊ ማእከል ኤርትራውያን ዝተኻየደ ሰሚናር ኣብ ህሉው ኩነታት ሃገር ብመንጽር ዞባውን ዓለማውን ምዕባለታት ከምኡውን ኣብ ኣገዳስነት ምሕያል ውዳቤታት ዘተኮረ እዩ። ኣምባሳደር ዓሊ ኣብ ዝሃቦ መግለጺ፣ መንግስቲ ኤርትራ ኣብ መደባት ልምዓት ብሓፈሻ፣ ማሕበራዊ ኣገልግሎታት ድማ ብፍላይ ዝገብሮ ዘሎ ወፍሪ ውጽኢቱ እናደመቐ ይመጽእ ከም ዘሎ፣ ኣብ ኣገልግሎታት ትምህርትን ጥዕናን ከምኡውን ህንጸት ከዘንቲ ማይ ንዝተመዝገበ ዓወታት ብምጥቃስ ሰፊሕ መብርሂ ሂቡ። ኣብ ዲፕሎማሲያዊ መዳይ ንዝሰላሰል ዘሎ ንጥፈታትን ገስጋሱን ብዝምልከት ኣብ ዝሃቦ መግለጺ ድማ፣ ኤርትራ እትኽተሎ ኣብ ምክብባርን ሽርክነታዊ ምትሕግጋዝን ዘተኮረ ፖሊሲ ልዑል ተቐባልነት ይረክብ ከም ዘሎ ገሊጹ። ተሳተፍቲ ብወገኖም፣ ከምዚ ዝበለ ሰሚናራት ኣብ ምብራኽ ንቕሓት ዘለዎ ተራ ዓቢ ስለ ዝኾነ ክድፍኣሉ ብምዝኽኻር፣ መሳርዖም ኣስጢሞም መድረኽ ዝሓቶ ኣበርክቶን ተሳትፎን ክገብሩ ዘለዎም ድልውነት ኣረጋጊጾም። እዚ ከምዚ ኢሉ እንከሎ፣ ማሕበረኮም ኤርትራውያን ነበርቲ ቀጠር ደቆም ጎኒ ጎኒ ኣካዳሚያዊ ትምህርቶም ብባህልን ክብርታትን ሕብረተሰቦም ተኾስኪሶም ንኽዓብዩ ዘገልግል መዋእለ ህጻናት ብ10 ጥሪ ኣመሪቖም። ክፍሊ ባህልን ስፖርትን ዞባ ማእከል ተራን ኣበርክቶን ሕብረተሰብ ኣብ ምዕቃብን ምምዕባልን ንጥፈታት ባህልን ስፖርትን ንምዕዛዝ ይሰርሕ ከም ዘሎ ዋና ዳይሬክተር ናይቲ ክፍሊ ኣቶ ኣስመሮም ጸጋብርሃን ገሊጹ። ኣብ 2025 ሰፊሕ ከማዊ ሰረት ብዘለዎ ውዳበ ኣብ ኩለን ንኡስ ዞባታት ዘላቕነት ዘለዎ ባህላዊ መደባት ንምትእትታው ዝተዓመ ስራሕ ዕዉት ከም ዝነበረ ብምጥቃስ፣ ጉዳይ ባህሊ ጉዳይ መንነት ስለ ዝኾነ፣ ውሁድ ጻዕሪ ናይ ኩለን ኣካላት ወሳኒ ምዃኑ ኣስሚሩሉ። ኣብቲ ዓመት ብገዛእቲ ስርዓታት ኢትዮጵያ ኣብ ልዕሊ ንጹህ ህዝቢ ኤርትራ ዝተፈጸሙ ግፍዕታት ብሓበን ንምዝካር ዝተወደበ መደብ እውን ኣብ ምውርራስ ታሪኽ ዘይነዓቕ ኣበርክቶ ከም ዝነበሮ ብተወሳኺ ኣብሪሁ። ብባህሊ ክንሓስብ ከለና፣ እቲ ንዛረቦ ኣብ ባይታ ዝጽበየና ዕማምን ነናቱ መዐቀኒታት ኣለዎ ዝበለ ኣቶ ኣስመሮም፣ ዘሎ ዓቕምታት ክብ ንምባል በብደረጅኡ ሞያዊ ስልጠናታት ብምውዳብ ዝካየድ ጻዕሪ ትስፉው ምዃኑ ዛጊት ንዝተዓመ ስራሕን ውጽኢቱን ብዝምልከት ኣብ ዝሃቦ መብርሂ ገሊጹ። ንጥፈታት ስፖርት ብዝምልከት ድማ፣ ዛጊት ትሽዓተ ፌደሬሽናት ቆይመን ንጥፈታተን የሰላስላ ከም ዘለዋ ብምጥቃስ፣ ድሮ ካብ ዞባ ሓሊፎም ንሃገሮም ዘሰይሙ ስፖርታውያን ፈርዮም ከም ዘለዉ ኣረዲኡ። ኣብ መወዳእታ፣ ናይ ምውርራስ መድረኻት ብምውዳብ፣ ኣብ ምዕቃብ ክብርታትን ናብ መንእሰያት ኣብ ምስግጋሮምን ብዝለዓለ ከም ዝስራሕ ኣነጺሩ። ኣብ ንኡስ ዞባ ኣቑርደት ተራኮም ኣብ ትግባረ መደባት ልምዓት ብዝበለጸ ንምዕዛዝ ኣመሓደርቲ ከባብን ኣነባበርቲ ዓድን ኣበርቲዖም ክሰርሑ ኣመሓዳርቲ ንኡስ ዞባ ኣቶ ኢሳቕ ጥዑም ጸዊዑ። ምስ ወከልቲ ህዝቢ ኣብ ዝገበሮ ርክብ ንተራኮም ዘመጎሰ ኣቶ ኢሳቕ፣ ኣብዚ ዓመት ክትግበሩ ተወጢኖም ዘለዉ መደባት ብሓፈሻ፣ ንጥፈታት ምዕቃብ ሓመድን ማይን ድማ ብፍላይ ንምዕዋት ኣመሓደርቲ ቀላሲ ተራ ክጻወቱ ኣዘኻኺሩ። ኣብቲ ኣጋጣሚ ኣብ መዳይ ጥዕናን ትምህርትን ብደረጃ ንኡስ ዞባ ተመዝጊቡ ዘሎ ለውጢ ውጽኢት ናይቲ ኮም ማእከል ዝገበረ ልምዓታዊ መደባትን ኣበርክቶ ሕብረተሰብን ከም ዝኾነ ተገሊጹ። ተሳተፍቲ ብወገኖም መደባት ልምዓት ንምዕዋት ካብኦም ዝሕተት ከም ዘማልኡ ብምርግጋጽ፣ መደባት ጽሬት ኣከባቢ ብኣድማዕነት ንምትግባር ዘድሊ መሳለጥያታት ክቐርብ ተላብዮም። ብኻልእ ወገን፣ ቤት ጽሕፈት ሃማመተኤ ኣብ ንኡስ ዞባ ኣቑርደት፣ ውዳበ መንእሰያት ክሳብ ምምሕዳራት ከባቢ ንምስፋሕን ንምሕያልን ዝዓለመ ዘተ ወዲቡ። ሓላፊ እቲ ቤት ጽሕፈት መንእሰይ ያሲን መሓመድ ኑር ኣብ ዝሃቦ መግለጺ፣ መንእሰያት ሞያን ፍልጠትን ዓጢቖም ኣበርክቶኦም ኣብ ዝውጠን መደባት ንኽዓቢ፣ ተራ ኣመሓደርቲ ከባቢ፣ ኣነባበርቲ ዓድን ኣባላት ባይቶን ኣገዳሲ ከም ዝኾነ ኣገንዚቡ። ኣብ ምምሕዳር ከባቢ ኣቦ ንኡስ ዞባ ደቡብ ደንከል ብርቱዕ ንፋስ ብዝተሓወሶ ዝናብ ተባላሽዩ ዝጸንሐ መስመር ኤሌክትሪክ ተጸጊኑ ዳግማይ ኣገልግሎት ክህብ ከም ጀመረ ሓላፊ ሓይሊ ኤሌክትሪክ ዞባ ደቡባዊ ቀይሕ ባሕሪ ኣቶ መሓመድ ኣሚን ሓቢሩ። በቲ ተፈጥሮኣዊ ሓደጋ ኣብ መስመር ሓሪስላ ኣቦ ን10 ኪሎ ሜተር ዝተዘርግሐ መስመር ብምብልሻዉ እቲ ኣገልግሎት ተቋሪጹ ምጽንሑ፣ እንተኾነ 150 ዓንድታት ተተኺሉ እቲ ኣገልግሎት ናብ ንቡር ከም እተመልሰ ብምጥቃስ፣ ንተራን ኣበርክቶን ህዝቢ፣ ሞያውያንን ካልኦት ኣካላትን ኣመስጊኑ። ኣመሓዳሪ ንኡስ ዞባ ደቡብ ደንካልያ ኣቶ ሙሳ ሓጂ ብግድኡ፣ እቲ መስመር ብሩባታት ይሓልፍ ብምንባሩ፣ ኣብ ግዜ ክራማት ብዝወርድ ወሓይዝ ብተደጋጋሚ ሃስያ ክወርዶ ምጽንሑ ብምጥቃስ፣ ኣብቲ ንኣስታት ሓደ ወርሒ ዝቐጸለ ስራሕ ንዝተራእየ ውህደት ሞጊሱ። ኣብ ንኡስ ዞባ ፎርቶ ሳዋ መረዳእታ ሕብረተሰብ ብምዕባይ ገበናትን በደላትን ንምግታእ መደበር ፖሊስ ናይቲ ንኡስ ዞባ ዝወደቦ ጎስጎሳዊ መደባት ይካየድ ኣሎ። ኣዛዚ መደበር ፖሊስ ንኡስ ዞባ ሰርጌንተ ኢብራሂም ዑመር ኣብ ዝሃቦ ሓበሬታ፣ ፖሊስ ንበይኑ ዘካየዶ ጻዕሪ ኣኻሊ ስለ ዘይኮነ፣ ተራ ኮም ኣብ ምክልኻል ገበናትን በደላትን ንምዕዛዝ ኣብ ህዝቢ፣ ተምሃሮን መንእሰያትን ዘተኮረ መደባት ይሰላሰል ከም ዘሎ ገሊጹ። ዛጊት ዝተኻየደ ጻዕሪ ውጽኢቱ ኣተባባዒ ከም ዝኾነ ዝጠቐሰ ሰርጌንት ኢብራሂም፣ ዝበዝሑ ካብቶም ኣብ 2025 ዘጋጠሙ ገበናትን በደላትን ሕጋዊ መዓልቦ ክግበረሎም እንከሎ፣ ውሑዳት ጉዳያት ድማ ናብ ኣኽባር ሕጊ ከም እተሰጋገሩ ኣረዲኡ። ሰርጌንት ኢብራሂም ኣብ መወዳእታ፣ መብዛሕትኦም ገበናትን በደላትን ብመንእሰያት ዝፍጸሙ ብምዃኖም፣ ናብ መንእሰያትን ተምሃሮን ዝቐንዐ መደባት ብዝለዓለ ከም ዝስርሓሉ ምዃኑ ገሊጹ። ዝስዕብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ብሪጣንያን ፈረንሳን ንኤውሮጳ ናብ ዓውደ ውግእ ክቕይርኦ ይህቅና ምህላወን ሃንጋሪ ወቒሳ። እዚ ዝግለጽ ዘሎ፣ ክልቲኤን ሃገራት ንሩስያ ንምምካት ዝነጥፍ ሰራዊት ናብ ዩክሬን ክልእካ ድሕሪ ምስምምዐን እዩ። እቲ መደብ ተግባራዊ እንተኾይኑ፣ ንምብራቓዊ ኤውሮጳ ናብ ኲናት ክሸሞ ምዃኑ ዝጠቐሰት ሃንጋሪ፣ ውጥናተን ከቋርጻ ጸዊዓ ኣላ። መራሕቲ ብሪጣንያን ፈረንሳን ኣብ ዝሓለፈ ቀረባ መዓልታት ኣብ ዘካየድዎ ዝርርብ፣ ኣሽሓት ወተሃደራት ናብ ዩክሬን ክልእኩ ከም እተሰማምዑ ዝፍለጥ ኮይኑ፣ ሩስያ ናብታ ሃገር ዝለኣኽ ግዳማዊ ሰራዊት ቀዳማይ ዕላማ ከም ዝኾነ ብምጥንቃቕ ይግለጽ። ብሪጣንያን ፈረንሳን እቲ ወተሃደራዊ ተልእኾ ንምስልሳል ዝዓለመ ገንዘባዊ ደገፍ ናብ ዩክሬን ክሰዳ ምዃነን እውን ኣፍሊጠን እየን። እቲ ውጥን ነቲ ካብ 2022 ዝቕጽል ዘሎ ኲናት ብዘተ ንምፍታሕ ንዝካየድ ጻዕሪ ኣብ ሓደጋ ዘውድቕ ምዃኑ እዮም ናይ ቀረባ ተዓዘብቲ ዘጠንቅቑ። ኣመሪካን ሩስያን ነቲ ኲናት ብዘተ ንምዕራፍ ዲፕሎማስያዊ ተበግሶታት ክወስዳ ምጽንሐን ዝገልጹ ጸብጻባት፣ ሃገራት ኤውሮጳ ግን ኣቓልቦ ከም ዘይሃብኦ ይሕበር። እስራኤል ኣብ ትሕቲ ቁጽጽር ምንቅስቓስ ሓማስ ከም ዘሎ ኣብ ልዕሊ ዝጠቐሰቶ ምብራቓዊ ክፋል ወሽመጥ ጋዛ ስርሒት ኣጋር ሰራዊት ከም እተበግስ ሓቢራ። እቲ ስርሒት ኣብ ቀረባ መጻኢ ከም ዝትግበር ዝገለጸ ሚኒስትሪ ምክልኻል እስራኤል፣ ነበርቲ ብቕልጡፍ ክግዕዙ ትእዛዝ ኣመሓላሊፉ ኣሎ። ኣብ መንጎ እስራኤልን ምንቅስቓስ ሓማስን ምቁራጽ ተኹሲ ክግበር እኳ ኣብ ስምምዕ እንተተበጽሐ፣ እስራኤል ተደጋጋሚ ክትጥሕሶ ምጽንሓ ይፍለጥ። ይኹን እምበር፣ ከተካይዶ ምዃና እትገልጽ ዘላ ሓድሽ ስርሒት ኣጋር ሰራዊት ድሕርቲ ስምምዕ ናይ ፈለማ ክኸውን እዩ። እስራኤል ካብ ወሽመጥ ጋዛ ክትወጽእ መደብ ከም ዘይብላ ምሕባራ ዝፍለጥ ኮይኑ፣ ንሓማስ ንምድምሳስ ጥራይ ዘይኮነ፣ ንነበርቲ ናይቲ ወሽመጥ ናብ ካልእ ሃገር ንምግዓዝ ዘጠቓለለ ምዃኑ ተዓዘብቲ ይገልጹ። ካብ መወዳእታ 2023 ኣብቲ ወሽመጥ እተካይዶ ብዘላ ወተሃደራዊ ወፍሪ፣ ልዕሊ 71 ሽሕ ፍልስጤማውያን ክቕተሉ ከለዉ፣ ልዕሊ 170 ሽሕ ቆሲሎም፣ መላእ ህዝቢ ናይቲ ወሽመጥ ድማ ከም እተመዛበለ ጸብጻባት ይጠቕሱ። መንግስቲ ኣውስትራልያ ብሰንኪ ባርዕ ሞሮር ኣብ ክፍለ ሃገር ቪክቶርያን ከባቢኣን ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነዚ ስጉምቲ ዝወሰደ፣ እቲ ሃገር ልዕሊ 40,000 ሄክታር ጫካን ልዕሊ 500 ኣባይትን ድሕሪ ምህማኹ እዩ። ነቲ ባርዕ ንምቁጽጻር ኣሽሓት ወተሃደራትን ሰራሕተኛታት መጥፋእቲ ሓውን ዘዋፈረ መንግስቲ ኣውስትራልያ ኣህጉራዊ ሓገዝ ሓቲቱ ኣሎ። እቲ ባርዕ ኣብ ዝሓለፈ ቀረባ ዓመታት ኣብ ኣውስትራልያ ካብ ዘጋጠመ ተመሳሳሊ ሓደጋታት እቲ ዝበርትዐ ክኸውን ከም ዝኽእል እዩ ዝግለጽ ዘሎ። ኣብቲ ከባቢ ተኸሲቱ ዘሎ ልዑል መጠን ዋዒ ጠንቂ ናይቲ ባርዕ ክኸውን ከም ዝኽእል ይእመት። ኣብዚ እዋን እዚ ኣብ ክፍለ ሃገር ቪክቶርያን ከባቢኣን መጠን ዋዒ ኣስታት 50 ዲግሪ ሴንቲግሬድ በጺሑ ከም ዘሎ ጸብጻባት የረድኡ። ኣሜሪካ ኣብ ሶርያ ኣብ ልዕሊ ዝርከብ ዒላማታት ሽበራዊ ጉጅለ ዳዕሽ ሓያል ደብዳብ ነፈርቲ ከም ዘካየደት ሓቢራ። እቲ ልዕሊ 20 ነፈርቲ ዝተሳተፈኦ ደብዳብ መልሰ ግብሪ ናይቲ ኣብ ወርሒ ታሕሳስ 2025 ኣብ ማእከል ሸነኽ ሶርያ ዝተኻየደን ሰለስተ ኣሜሪካውያን ወተሃደራት ዝተቐትሉሉን ሽበራዊ መጥቃዕቲ ምዃኑ ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጡ። በቲ ኣብ 35 ዒላማታት ዳዕሽ ዝተኻየደ ደብዳብ ዛጊት ቁጽሮም ዘይተነጸረ ኣባላት ሽበራዊ ጉጅለ ከም እተቐትሉን ከም ዝቖሰሉን እቲ ቤት ጽሕፈት ገሊጹ ኣሎ። ኣሜሪካ ወርሒ ታሕሳስ 2025 ኣብ ልዕሊ ዒላማታት ዳዕሽ ብዘካየደቶ ተመሳሳሊ ደብዳብ 25 ካብ ኣባላቱ ከም ዝቐተለት ምሕባራ ዝፍለጥ እዩ። በቲ ኣብ 70 ዒላማታት ዝተኻየደ ደብዳብ ነፈርቲ ከቢድ ንዋታዊ ዕንወት ከም ዝወረደዮም ኣዘዝቲ ናይቲ ኣብ ሶርያ ተዋፊሩ ዘሎ ሰራዊት ኣሜሪካ ዝገልጹ። ኣሜሪካ ኣብ ሶርያ ዝንቀሳቐስ ሽበራዊ ጉጅለ ዳዕሽ ኣብ 2019 ከም እተደምሰሰ እኳ ክትሕብር እንተጸንሐት፣ እቲ ጉጅለ ገና ጸጥታዊ ስግኣት ኮይኑ ከም ዘሎ እዩ ዝግለጽ። ብሪጣንያን ፈረንሳን እውን ብ3 ጥሪ ኣብ ሶርያ ኣብ ልዕሊ ዝንቀሳቐስ ሽበራዊ ጉጅለ ዳዕሽ ሓበራዊ ደብዳብ ነፈርቲ ከም ዘካየዳ ዝዝከር እዩ። መንግስቲ ኢራን፣ ኣሜሪካ ኣብ ልዕሊ ሃገሩ መጥቃዕቲ ምስ እተካይድ ተሪር መልሰ ግብሪ ከም ዝህበሉ ኣፍሊጡ። እዚ ዝግለጽ ዘሎ፣ መንግስቲ ኢራን ኣብ ልዕሊ ሰልፈኛታት ስጉምቲ እንተወሲዱ፣ ኣሜሪካ ኢዳ ከተእቱ ከም እትኽእል ፕረዚደንት ዶናልድ ትራምፕ ተደጋጋሚ ኣብ ዝእምተሉ ዘሎ እዋን እዩ። ኣፈኛ ባይቶ ኢራን መሓመድ ባከር ቃሊባፍ ትማሊ 11 ጥሪ ኣብ ዝሃቦ መግለጺ፣ ኣሜሪካ ብውሽጣዊ ጉዳይ ሃገሩ ምትእትታው ምስ እትገብር፣ ኣብ ዞባ ማእከላይ ምብራቕ ንዝርከብ ወተሃደራዊ መዓስከራታን መራኽባን ከምኡውን ንእስራኤል ዒላማ ዝገበረ መጥቃዕቲ ከም ዝካየድ ኣነጺሩ። ኣሜሪካ ጌጋ ቅማረ ካብ ምውሳድ ክትሕየብ እቲ ኣፈኛ ብተወሳኺ ኣጠንቂቑ። መንግስቲ ኢራን ኣብ ሃገሩ ተኸሲቱ ዘሎ ቁጠባዊ ምትዕርራይ ዝጠልብ ህዝባዊ ተቓውሞን ዕግርግርን ኢድ ግዳማውያን ሓይልታት ከም ዘለዎ ክወቅስ ጸኒሑ እዩ። በቲ ን16 ተኸታታሊ መዓልታት ዝቐጸለን ናብ 180 ከተማታት ዝተዘርግሐን ናዕብን ዕግርግርን ዛጊት ልዕሊ 100 ሰልፈኛታትን ኣባላት ፖሊስን ከም እተቐትሉን ኣማኢት ካልኦት ከም ዝቖሰሉን እዩ ዝሕበር ዘሎ። እቲ ክስተት ኣብ 2022 ኣብታ ሃገር ድሕሪ ዘጋጠመ ተመሳሳሊ ተርእዮ እቲ ዝሓየለ ምዃኑ እዮም ጸብጻባት ዘረድኡ። ኣብ ኢጣልያን ግሪኽን ነቲ ኣሜሪካ ኣብ ልዕሊ ቬኔዙዌላ ዘካየደቶ መጥቃዕቲ ዝቃወም ሰፊሕ ሰላማዊ ሰልፊ ተኻይዱ። ኣብ ከተማታት ሮማ፣ ሚላኖን ኣቴንስን ዝተኣኻኸቡ ብኣሽሓት ዝቑጸሩ ሰልፈኛታት ነቲ ንኣህጉራዊ ሕግን ንቻርተር ሕቡራት ሃገራትን ዝጥሕስ ተግባራዊ ኣሜሪካ ብትሪ ብምቑናን ልኡላውነት ቬኔዙዌላ ክኽበር ኣተሓሳሲቦም። ብዘይካዚ እቶም ሰልፈኛታት ኣሜሪካ ንፕረዚደንት ቬኔዙዌላ ኒኮላስ ማዱሮን በዓልቲ ቤቱን ብቕልጡፍ ክትፈትሖም ጸዊዖም። ኣሜሪካ ብ3 ጥሪ ኣብ ልዕሊ ቬኔዙዌላ ኣካል ምኽባር ሕጊ ምዃኑ ዝጠቐሰቶ ሰፊሕ መጥቃዕቲ ብምክያድ ንፕረዚደንት ኒኮላስ ማዱሮን በዓልቲ ቤቱን ከም ዝጨወየቶም ዝዝከር እዩ። በቲ ስርሒት ልዕሊ 100 ሰባት ከም እተቐትሉን እዩ ሚኒስትሪ ውሽጣዊ ጉዳያት ቬኔዙዌላ ዝሕብር ዘሎ። ኣሜሪካ ኣብ ልዕሊ ቬኔዙዌላ ዘካየደቶ ስርሒት ብደረጃ ዓለም ሰፊሕ ኩነኔ ኣስዒብሉ ኣሎ። ናይ መወዳእታ ዜና። ኣብ ደሴት ሃዋይ ሕቡራት መንግስታት ኣሜሪካ ዝርከብ ንጡፍ እሳተ ጎመራዊ እምባ ኪላውያ ካብ ትማሊ 11 ጥሪ ክነቱግ ጀሚሩ። እቲ እምባ ዝመኸኸ ኣኻውሕን ዒግታ ትክን ይጠፍእ ከም ዘሎ ነበርቲ ክስዕብ ካብ ዝኽእል ሓደጋ ክጥንቀቑ ሰብ መዚ ኣሜሪካ ኣዘኻኺሮም። ኣብ ደሴት ሃዋይ ካብ ዝርከቡ ሽዱሽተ ንጡፋት እሳተ ጎመራዊ እምባታት ዝኾነት እሳተ ጎመራዊ እምባ ኪላውያ ካብ ወርሒ ታሕሳስ 2024 ጀሚሩ ተደጋጋሚ ክነቱግ ምጽንሑ ጸብጻባት የረድኡ። ደሴት ሃዋይ ብደረጃ ዓለም ካብ ዝጥቀስ ንጡፍ እሳተ ጎመራዊ እምባታት ዝርከባ ምዃና ይጥቀስ። ዜና ንምዝዛም ኣርእስቲ ክንደግም። ኣምባሳደር ዓሊ ኢብራሂም ንኣባላት ህግደፍ ኣብ ሃገረ ቀጠር ሰሚናር ኣካይዱ። ክፍሊ ባህልን ስፖርትን ዞባ ማእከል ተራ ኮም ንምዕዛዝ ይሰርሕ ከም ዘሎ ገሊጹ። ኣብ ንኡስ ዞባ ኣቑርደት ተራ ኮም ኣብ ትግባረ መደባት ልምዓት ንምዕዛዝ ይስራሕ ኣሎ። ብሪጣንያን ፈረንሳን ንኤውሮጳ ናብ ዓውደ ውግእ ክቕይርኦ ይህቅና ምህላወን ሃንጋሪ ወቒሳ። እስራኤል ኣብ ምብራቓዊ ክፋል ወሽመጥ ቃዛ ስርሒት ኣጋር ሰራዊት ከም እተበግስ ሓቢራ። መንግስቲ ኣውስትራልያ ብሰንኪ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። ሓፈሻዊ ዜና ኣብዚ ተዛዚሙ፣ ምስ ዝተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።